እዙዝ ሰላምታና ካብ ስቱድዮ ኤሪ ቲቪ ተቐበሉ። ፈነወና ብምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ሰዓት 9 ምሸት ኮይኑ ሎሚ ሰሉስ 21 ሰነ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ኣርእስተ ዜና ከፍልም። ኣብ ሰሜናውን ደቡባውን ቀይሕ ባሕርን ጋሽ ባርካን 20 ሰነ ብዝተፈላለየ መሰናድኦ ተዘኪራ። ኣብ ንኡስ ዞባ ሎጎ ዓንሰባ ን215 ስድራ ስውኣት ገንዘባዊ ሓገዝ ተገይሩ። ሎሚ ብዝተገብረ መርመራ ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ማሊ ብሽበራዊ መጥቃዕቲ ብውሕዱ 130 ሰላማውያን ሰባት ተቐቲሎም። ቅልውላው ሊብያ ንምዕራፍ ክካየድ ዝቐነየ ሕቡራት ሃገራት ዝወደቦ ኣኼባ ብዘይፍረ ተበቲኑ። ሰራሕተኛታት መጓዓዝያ ባቡር ምድሪ ብሪጣንያ ሰፊሕ ናይ ተቃውሞ ሰልፊ የካይዱ ኣለዉ። ኣብ ዞባታት ሰሜናውን ደቡባውን ቀይሕ ባሕርን ጋሽ ባርካን 20 ሰነ መዓልቲ ሰማእታት ኤርትራ ብዝተፈላለየ መሰናድኦ ተዘኪራ። ወከልቲ ዞባታት ንዘዳለውዎ ጸብጻብ ከኣ ሻም ተወልደ ከቕርቦ እዩ። ከም ኣካል ናይቲ መደባት ኣብ ከተማ ዓሰብ ኣብ ልዕሊ 360 ትርብዒት ሜተር ዝተደኮነ ፓርክ ሰማእታት ብ19 ሰነ ብኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይን ኣዛዚ ምብራቓዊ ግንባር ብርጋደር ጀነራል ኣብርሃም ዓንዶምን ተመሪቑ። ብ20 ሰነ ድማ ብውሱን ተሳትፎ ኣብ መቓብር ሓርበኛታት ዓሰብ ስነ ስርዓት ምንባር ዕምባባ ተኻይዱ። እዚ ከምዚ ኢሉ እንከሎ፣ ሰራሕተኛታት ምምሕዳር ከተማ ዓሰብን ትካላት ወሃብቲ ኣገልግሎትን ዘዋጽእዎ 60,000 ናቕፋ ን20 ስድራ ስውኣት ክመቓራሕ እንከሎ፣ ንትርጉም መስዋእትነትን ዘሰክሞ ሓላፍነትን ዝገልጽ ስነ ጥበባዊ መሰናድኦታት ቀሪቡ። ብደረጃ ዞባ ሰሜናዊ ቀይሕ ባሕሪ ድማ ብ20 ሰነ ኣብ መቓብር ሓርበኛታት እምኩሉ ኣብ ዝተገብረ ናይ ዝኽሪ ስነ ስርዓት ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣኽሊል ዕምባባ ኣንቢራ። ብዘይካዚ ብ19 ሰነ ኣብ ሓወልቲ ጥዋለት መደብ ምውላዕ ሽምዓ፣ ኣብ ሓወልቲ ሳሊና ድማ መደብ ዝኽሪ ሳሊና ኣብ ዝተኻየደሉ፣ ብጉጅለታት ባህሊ ንስሪ ናይ እዚ ምብራቕን ሃማመተ ንኡስ ዞባ ባጽዕን ስነ ጥበባዊ ትሕዝቶ ከም ዝቐረበ ወኪል ኤሪና ሓቢሩ። ኣብ ዝተፈላለየ ከባቢታት ዞባ ጋሽ ባርካ ብተመሳሳሊ 20 ሰነ ብማእቶታዊ ንጥፈታት፣ ምሕጋዝ ስድራ ስውኣት፣ ጉዕዞ እግሪ ናብ ታሪኻዊ ቦታታት፣ ወፈራ ጽሬት ኣብ ቀጽሪ መቓብር ሓርበኛታት፣ ሰልፊ ሽምዓን ባህላዊ መሰናድኦታትን ተዘኪራ። ብ19 ሰነ ኣብ ከተማ ባረንቱ ኣብ ዝተገብረ ናይ ዝኽሪ መደብ ድማ ናይ ሽምዓ ሰልፊ ክካየድ እንከሎ፣ ብ20 ሰነ ኣብ ቀጽሪ መቓብር ሓርበኛታት ኣብ ዝተገብረ ስነ ስርዓት ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይን ጸሓፊ ህግደፍ ናይቲ ዞባ ኣምባሳደር ማሕሙድ ዓሊ ጃብራን ኣኽሊል ዕምባባ ኣንቢሮም። ኤርትራውያን ነበርቲ ደቡብ ሱዳንን ዴንማርክን ሰማእታቶም ብሓበን ዘኪሮም። ካብቲ ቦታ ዝበጽሓና ትሕዝቶ ብመልክዕ ጸብጻብ ተዳልዩ ኣሎ፣ ዳናይት ገብረሂወት ከተቕርቦ እያ። ኣብ ጁባ ደቡብ ሱዳንን ኮፐንሃገን ዴንማርክን ዝቕመጡ ኤርትራውያን ናይ እግሪ ጉዕዞን ስነ ጥበባዊ ትሕዝቶን ብዘጠቓልል መሰናድኦታት ብ19 ሰነ ሰማእታቶም ብሓበን ዘኪሮም። ኣብ ጁባ ኣብ ዝተኻየደ ከንቲባ እታ ከተማ ዝርከቦም ሰብ መዚ ደቡብ ሱዳን ከምኡ እውን ኣምባሳደራትን ፈጸምቲ ጉዳያትን ኤምባሲታት ኢትዮጵያ፣ ሱዳን፣ ኬንያ፣ ኡጋንዳ፣ ግብጺ፣ ታንዛንያ፣ ደቡብ ኣፍሪቃ፣ ናይጀርያን ሕብረት ኣፍሪቃን ዝተረኽብሉ ናይ ዝኽሪ ስነ ስርዓት፣ ኤርትራውያን ቆልዑን ባንድ ሃገራዊ ምረሻ ደቡብ ሱዳንን ብዝመርሕዎ ናይ እግሪ ጉዕዞ እዩ ፈሊሙ። እቲ ናይ ዝኽሪ መደብ ነቲ ረዚን ዕለት ብዘንጸባርቕ ስነ ጥበባዊ ትሕዝቶን መደረታትን ዝተሰነየ ምንባሩ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። ኣብቲ ኣጋጣሚ 68 ስድራ ቤታት ሰማእታት ንምጥዋር ቃል ክእቶ እንከሎ፣ ካብ ሽያጥ መጽሓፍ ዝተረኽበ 10,000 ዶላር ኣሜሪካ ንመሰሰኒ ማዕከን ሕድሪ ሰማእታት ተወፍዩ። ኣብ ኮፐንሃገን ዴንማርክ ዝተኻየደ ተመሳሳሊ ናይ ዝኽሪ ሰማእታት መደብ እውን ብናይ እግሪ ጉዕዞ፣ ግጥምታትን ትረኻን ዝተሰነየ እዩ ነይሩ። ኣብቲ ኣጋጣሚ ንትርጉም መስዋእትን ርዝነት ናጽነትን ልኡላውነትን ዝገልጽ መልእኽትታት ቀሪቡ። ኣብ መወዳእታ ተሳተፍቲ ምሕብሓብ ስድራ ስውኣት ሓላፍነት ነፍሲ ወከፍ ዜጋ ስለ ዝኾነ ዓቕሞም ዘፍቅዶ ኣበርክቶ ከም ዝገብሩ ኣረጋጊጾም። 20 ሰነ መዓልቲ ሰማእታት ኣብ ዞባታት ዓንሰባ፣ ደቡብን ሳዋን ብዝተፈላለየ መሰናድኦ ብዓሚቕ ሓበን ተዘኪራ። ኣብ ዞባ ዓንሰባ ብ19 ሰነ ነበርትን ወነንቲ ወሃብቲ ኣገልግሎት ትካላትን ኣብ ሰዓታት ምሸት ኣኣብ ኣፍ ደጊኦም ሽምዓ ብምውላዕ ናይ ሕልና ጸሎት ከብጽሑ እንከለዉ፣ ብ20 ሰነ ድማ ካብ ቀጽሪ ምምሕዳር ዞባ ዓንሰባ ክሳብ መቓብር ሓርበኛታት ናይ እግሪ ጉዕዞ ተኻይዱን ፈልስታት ስዉእ ተተኺሎን። ብዘይካዚ፣ ሃማመተኤ እቲ ዞባ ዝወደቦ ዑደት ናብ ግንባራት ሮራ መንሳዕን ሓልሓልን፣ በሲክዲራ፣ ገንፈሎም፣ ክሳድ መስሓሊት፣ ክሳድ ዒላ በርዕድ፣ ሸጋልን ጁፋን ዘጠቓልል ታሪኻዊ ቦታታት ተኻይዱን ጨንፈር ሚኒስትሪ ጥዕና ዘዳለዎ ስእላዊ ምርኢት ንህዝቢ ቀሪቡን። ብተመሳሳሊ፣ ኣብ ዞባ ደቡብ ኩላተን ንኡስ ዞባታት ካብ 16 ሰነ ጀሚረን ኣብ ቀጽሪ መቓብር ሓርበኛታት ምኹስኳስን ምትካልን ገረብ ስዉእ ከካይዳ እንከለዋ፣ ብደረጃ ኣብያተ ጽሕፈት መንግስቲ፣ ሃማደኤ ዞባን ምምሕዳራት ከባብን ዝተዋጽአ ገንዘባዊ ሓገዝ ድማ ንስድራ ስዉኣት ተዋሂቡ። ብ18 ሰነ ከኣ ክፍሊ ባህልን ስፖርትን ዘሰናድኦ ንቕያን ጅግንነትን ሰማእታትና ዘመጉሱ ስነ ጥበባዊ መደባት፣ ብ20 ሰነ ከኣ ኣብ ቀጽሪ መቓብር ሓርበኛታት መንደፈራ ስነ ስርዓት ምንባር ዕምባባ ተኻይዱ። ብዘይካዚ፣ ሰራሕተኛታት መንግስትን ተምሃሮ ስነ ኪነት ደንቦስኮን ከተማ ደቀምሓረ 149 ከረጺት ደም ለጊሶም። ኣብ ሰዋ ድማ ብ19 ሰነ ንትርጉምን ርዝነትን ሰማእትነት ዘንጸባርቕ ስነ ጥበባዊ መደባት ከም ዝቐረበ ወኪል ኤሪና ሓቢሩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ ዘስምዖ ቃል፣ ርዝነት ሕድሪ ሰማእታት ብምጥቃስ ብልጽግትን ልኡላውነታ ዝተዓቀበትን ዘይትድፈር ኤርትራ ምርግጋጽ ናይ ኩሉ ኤርትራዊ ሓላፍነት ምዃኑ ኣዘኻኺሩ። ኣብ ንኡስ ዞባ ሎጎ ዓንሰባ ዝነጥፉ ልዕሊ 700 ሰራሕተኛታት መንግስቲ፣ ብምኽንያት 20 ሰነ መዓልቲ ሰማእታት ኤርትራ ዘዋጽእዎ 107,000 ናቕፋ፣ ብ18ን 19 ሰነ ን215 ስድራ ስዉኣት ተዓዲሉ። ኣብቲ ኣጋጣሚ፣ ጸሓፊ ህግደፍ ኣብቲ ንኡስ ዞባ ኣቶ ብርሃነ ጸጋይ ኣብ ዘስምዖ ቃል፣ እቲ ገንዘብ በመሓደርቲ ከባቢታትን ኮሚቴ ዓድን ንዝተመመዩ ስድራ ስዉኣት ከም እተዓደለ ብምሕባር፣ ስድራ ስዉኣት ምንባይን ምሕጋዝን ብዝለዓለ ንቕሓት ክቕጽል ተላብዩ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብግዲኡ፣ 20 ሰነ ኣብ ሕድሪ ስዉኣትና ጸኒዕና ከም ዘለና ቃልና እነሐድሰላ ዕለት ከም ዝኾነት ጠቒሱ፣ እቲ ዝተገብረ ገንዘባዊ ደገፍ ኣካል ናይቲ ዓመት መጸ ንስድራ ስዉኣት ንምጥዋር ዝውሰድ ተበግሶ ከም ዝኾነ ገሊጹ። እዚ ሕጂ ዘለናዮ ብርሃን ናጽነት ብደም ጀጋኑ ሰማእታት ስለ ዝተረኽበ፣ ብመስዋእቲ ደቅና ሓበን እዩ ዝስምዓና ዝበሉ፣ ሓገዝ ዝተገብረሎም ስድራ ስዉኣት፣ ብህዝብን መንግስትን ንዝግበረሎም ቀጻሊ ናብዮት ኣመስጊኖም። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሊባን ዘዋጽእዎ 15,500 ናቕፋ ን31 ስድራ ስዉኣት ተመቓሪሑ። ብኻልእ ወገን፣ ነበርትን ሰራሕተኛታት መንግስትን 13 ምምሕዳራት ከባቢ ንኡስ ዞባ ሎጎ ዓንሰባ ብ18 ሰነ ኣብ መቓብር ሓርበኛታት ማእቶታዊ ንጥፈታት ኣሰላሲሎም። ዝቕጽል ዕለታዊ ጸብጻብ መልከፍቲ ኮሮና ቫይረስ እዩ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹሎም። ንሳቶም ድማ ክልተ ካብ ዓሊ ግድር፣ ክልተ ካብ ጊንዳዕ፣ ከምኡውን ሓደ ካብ ባጽዕ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቂቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9,782 በጺሑ ኣሎ። 9,668 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 11 ድማ ገና ኣብ ሆስፒታል ተዓቂቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 21 ሰነ 2022። 72 ሚእታዊት ካብ ገጠራት ዞባ ደቡብ ተጠቀምቲ ቀረብ ስርዓተ ማይ ክኾና በቒዐን። ንዝርዝሩ ወኪል ኤሪና ፊልሞን ቱካቦ ዘዳለዎ ጸብጻብ ኣሎ፣ ገረመስቀል ገረዝግሄር ከቕርቦ እዩ። ኣብ ዝሓለፈ ናይ ናጽነት ዓመታት ብዝተኻየደ ጻዕሪ፣ 72 ሚእታዊት ካብ ገጠራት ዞባ ደቡብ ተጠቀምቲ ቀረብ ስርዓተ ማይ ኮይነን ከም ዘለዋ ጨንፈር ሃብቲ ማይ ገሊጹ። ሓላፊ እቲ ጨንፈር ኣቶ ክብሮም ምስግና ንኤሪና ኣብ ዝሃቦ ሓበሬታ፣ ኣብ ፈለማ ዓመታት ናጽነት ኣብ መላእ እቲ ዞባ 56 ናይ ኢድ ፓምፓታት ጥራይ ከም ዝነበራ ብምጥቃስ፣ ነዚ ንምምሕያሽ ብዝተገብረ ጻዕሪ ድማ ኣብዚ እዋን እዚ 641 ዓድታት ብጸሓያዊ ጸዓት፣ ሞተረ፣ ሓይሊ ኤሌክትሪክን ኢድን ኣገልግሎት ዝህብ ቀረብ ስርዓተ ማይ ተዋዲዱ፣ ህዝቢ ጽሬቱ ዝተሓለወ ማይ ይሰቲ ከም ዘሎ ኣብሪሁ። ብሓፈሻ ብዞባ ደረጃ 77 ሚእታዊት ቀረብ ማይ ብመስመር ዝዕደል ክኸውን ከሎ፣ 23 ሚእታዊት ድማ ብቦጣት ከም ዝከፋፈል ዝሓበረ ኣቶ ክብሮም፣ ኣብ ገጠራት 216 ባስካታት መዕረቂ ማይ፣ 430 መዐደሊ ነቑጣታት፣ ከምኡውን 360 ኪሎ ሜተር ሻምብቆታት ማይ ተዘርጊሑ ከም ዘሎ ኣፍሊጡ። ብፍላይ ኣብ ገጠራት 56 ሃንድ ፓምፕ ጥራይ እየን ነይረን። ኣብዚ እዋን እዚ ግን ብሓፈሻ 641 ኣብ ኩለን ገጠራት ናይ ስርዓት ቀረብ ማይ ተዋዲዱ ይርከብ። ብመንጽር ገጠራት ጥራይ እንድሕር ጠሚትና ክሳብ 72 ሚእታዊት ኣቢሉ በጺሑ ኣሎ ማለት እዩ። እዚ ክንብል ከለና ክሳብ 216 ባስካታት፣ 430 መዐደሊ ነቑጣታት፣ ክሳብ 360 ኪሎ ሜተር መስመር ማይ ዝተዘርግሓሉ ስርዓት ቀረብ ማይ ማለት እዩ። እቲ ጨንፈር ቅድሚ ስርዓተ ማይ ምውዳዱ ኣድላይ ዘበለ መጽናዕቲ ከም ዘካየድ ጠቒሱ ድማ፣ ብሰንኪ ዘይምቹእ ቅርጺ መሬትን ዋሕዲ ትሕተ ባይታዊ ማይን ገና ፕሮጀክታት ማይ ዘይተዋደደለን ዓድታት ከም ዘለዋ ኣነጺሩ። ጎኒ ጎኒ ናይ ህንጸት መደባት ነቲ ብሰንኪ እርጋንን ብልሽትን ኣገልግሎት ዘቋረጸ ፕሮጀክታት ማይ ናይ ምጽጋን ስርሓት ከም ዘካይዱ ዝገለጸ ኣቶ ክብሮም፣ ዓመታዊ ኣስታት 60 ስርዓተ ቀረብ ማይ ከም ዝጽግኑ ሓቢሩ። ተሓመቕና ኣብ ዓመት ካብ 40 ክሳብ 50 ምንጪ ማያት ንሃንድ ፓምፕ ዝምልከት እዩ ማለት እዩ። እዚ ኣብቲ ካልእ ስርዓት ቀረብ ማይ ከኣ 20 ስርዓት ቀረብ ማይ፣ ኣብ ዓመትሲ ከባቢ 60 ስርዓት ቀረብ ማይ ብማእከላይ ገምጋም ንጽግን ኢና። እዚ እቲ ዝበዝሕ ብፍላይ ሃንድ ፓምፕ ብናይ መንግስቲ ንብረትን ብናይ መንግስቲ ክኢላታትን ዝግበር ኮይኑ፣ ኣብቲ ናይ ስርዓት ቀረብ ማይ ግን እቲ ዝበዝሕ ቴክኒካዊ ሓገዝ ኢና ነበርክተሎም። እቲ ካልእ ወጻኢታት ግን እተን ዓድታት ባዕለን እንዳሸፈንኦ እየን ዝኸዳ። ኣቶ ክብሮም ኣስዒቡ፣ ሓድሽ ፕሮጀክት ማይ ኣብ ዝህነጸሉ፣ ነጠቓቕምኡን ምሕደርኡን ዝምልከት ስልጠናታት፣ ከምኡውን ኣብ ኣጠቓቕማ ክግበሩ ዘለዎም ጥንቃቐታት ዝምልከት ኣስተምህሮታት ንኮሚቴ ማይ ዓድታት ከም ዝወሃብ ገሊጹ። ኣብ ዞባ ደቡብ 190 ዓድታት ብጸሓያዊ ጸዓት፣ 74 ዓድታት ብሞተረ፣ 75 ዓድታት ብሓይሊ ኤሌክትሪክ፣ 302 ዓድታት ድማ ብሓይሊ ኢድ ዝሰርሕ ቀረብ ስርዓተ ማይ ከም ዘሎ ተፈሊጡ። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድመኩም። ሳሕል ዝንቀሳቐሱ ሽበራውያን ጉጅለታት ኣብ ልዕሊ ሰላማውያን ሰባት ዘካይድዎ መጥቃዕትታት ኣሐይሎሞ ኣብ ዘለውሉ እዋን፣ ኣብ ማእከላይ ክፋል ማሊ ብዝተኻየደ መጥቃዕቲ ብውሕዱ 130 ሰላማውያን ሰባት ከም እተቐትሉ መንግስቲ እታ ሃገር ትማሊ 20 ሰነ ኣፍሊጡ። እቲ ሽበራዊ መጥቃዕትታት ኣብ ሰለስተ ዓድታት ደይ መደይ ኢልካ ሰላማውያን ሰባት ንምህሳይ ከም እተኻየደ ዝሓበሩ ሰበ ስልጣን መንግስቲ ማሊ፣ ንፈጸምቱ ይሃድኑ ከም ዘለዉ ሓቢሮም። እንተኾነ ግን ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የልቦን። መንግስቲ ማሊ ምትእትታው ግዳማውያን ሓይልታት ቀንዲ ጠንቂ ናይቲ ኣብ ዞባ ሳሕል ዘሎ ምንቅስቓስ ሽበራውያን ጉጅለታት ምዃኑ እዩ ዝገልጽ። ቅልውላው ሊብያ ንምዕራፍ ኣብ ግብጺ ክካየድ ዝቐነየ ሕቡራት ሃገራት ዝወደቦ ኣኼባ ብዘይ ፍረ ተበቲኑ። ተቐናቐንቲ ወገናት ሊብያ ኣብዚ ካብ 12 ክሳብ 20 ሰነ ኣብ ከተማ ካይሮ ዘካየድዎ ርክብ፣ ፍልልያቶም ከጽብቡ ከም ዘይከኣሉ ከኣ ውድብ ሕቡራት ሃገራት ሓቢሩ ኣሎ። ክልቲኣቶም ወገናት ብፍላይ ኣብ ቅጥዕታት ምርጫን ምንዳፍ ቅዋምን ዓቢ ፍልልይ ከም ዘለዎም እቲ ውድብ ገሊጹ ኣሎ። በዚ ከኣ ኣብ መወዳእታ ናይዚ ዓመት እዚ ክካየድ ተመዲቡ ዝነበረ ሓፈሻዊ ምርጫ ኣብ ተግባር ክውዕል ዘሎ ተኽእሎ ኣዝዩ ጸቢብ ከም ዝኾነ ውድብ ሕቡራት ሃገራት ብኣግኡ ሓቢሩ ኣሎ። ቅልውላው ሊብያ ብሰላም ንምዕራፍ ብሕቡራት ሃገራት ዝተወደበ ኣቐዲሙ ዝተኻየደ ናይ ክልተ ዙርያታት ርክብ ፍረ ከም ዘይተረኽቦ ጸብጻባት ይጠቕሱ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ 2011 ዓመተ ምህረት ኣብ ሊብያ ወተሃደራዊ ምትእትታው ድሕሪ ምክያዱ፣ እታ ሰሜን ኣፍሪቃዊት ሃገር ንዝሰዓበ 11 ዓመታት ኣብ ዓሚቕ ጸጥታዊ ቅልውላው ኣትያ ከም ዘላ ዝፍለጥ እዩ። ዓሰርተታት ኣሽሓት ሰራሕተኛታት መጓዓዝያ ባቡር ምድሪ ብሪጣንያ ናይ ደሞዝ ወሰኽን ምምሕያሽ መነባብሮን ብምጥላብ ሎሚ 21 ሰነ ሰፊሕ ናይ ተቓውሞ ሰልፊ ከካይዱ ውዒሎም። እቶም ብተወሳኺ ን24 ሰዓታት ስራሕ ናይ ምቁራጽ ኣድማ ዘካይዱ ዘለዉ ልዕሊ 40,000 ሰራሕተኛታት መጓዓዝያ ባቡር ምድሪ፣ ምስ ዘሎ ልዕሊ 9 ሚእታዊት ቁጠባዊ ዝቕባበ ዝዳረግ ወሰኽ ደሞዝ ክግበር እዮም ዝጽውዑ ዘለዉ። ምቁራጽ ናይቲ ኣገልግሎት ንሃገራዊ መልቀቒ ፈተና ካልኣይ ደረጃን ላዕለዎት ትካላት ትምህርትን ካልኦት መደባትን ጽምብላትን ከሰናኽል ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። እዚ ብሰራሕተኛታት መጓዓዝያ ባቡር ምድሪ ዝካየድ ዘሎ ተቓውሞታት ኣብ ዝሓለፈ 30 ዓመታት ኣብቲ ጽላት መጓዓዝያ ካብ ዝተኻየደ ተመሳሳሊ ስጉምቲ እቲ ዝሰፍሐን ዝለዓለ ተጽዕኖ ኣብ ልዕሊ መንግስቲ ዝፈጠረን ምዃኑ እዩ ዝሕበር። እዚ ከምዚ ኢሉ እንከሎ፣ ትማሊ 20 ሰነ ኣብ ቤልጂም መንግስቲ ናህሪ ዋጋ መሰረታውያን ጠለባት ህይወት ንምጉዳል ክሰርሕ ዝጠልብ ሰፊሕ ሰላማዊ ሰልፍን ናይ ስራሕ ኣድማን ተኻይዱ። ብሰንኪ እቲ ብማሕበራት ሰራሕተኛታት ዝተወደበ ሰልፍን ኣድማን ብርክት ዝበሉ መንግስታውያን ትካላትን ንጥፈታቶም ተቋሪጹ ከም ዝወዓለ ዝጠቕሱ ጸብጻባት ኣማኢት በረራ ነፈርቲ ከም ዝተሰረዘ እውን ኣረዲኦም። ሰልፈኛታት መንግስቲ ናህሪ ዋጋታት መሰረታዊ ጠለባት ህይወት ብሓፈሻ መግብን ነዳድን ከኣ ብፍላይ ንምጉዳል ክሰርሕ እንተዘየለ ድማ ናይ ደሞዝ ወሰኽ ክገብር ጸዊዖም። ኣብ ቤልጂም ኣብዚ ወርሒ እዚ መጠን ዝቕባበ ናብ 9 ሚእታዊት ከም ዝደየበ፣ እዚ ድማ ኣብ መነባብሮ ዜጋታት ዓብዪ ጸቕጢ ከም ዝፈጠረ እዮም ጸብጻባት ዝሕብሩ። ሃገራት ምዕራብ ኲናት ዩክረይን ኣሳቢበን ኣብ ልዕሊ ሩስያ ዝወስድኦ ዘለዋ ናይ እገዳ ስጉምቲ ኣብ ልዕሊአን ከቢድ ማሕበረ ቁጠባዊ ጸገማት የስዕበለን ከም ዘሎ ይጥቀስ። ክቡራትን ክቡራንን፣ ንሎሚ ሰሉስ 21 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም እየ። ኣብ ሰሜናውን ደቡባውን ቀይሕ ባሕርን ጋሽ ባርካን 20 ሰነ ብዝተፈላለየ መሰናድኦ ተዘኪራ። ኣብ ንኡስ ዞባ ሎጎ ዓንሰባ ን215 ስድራ ስውኣት ገንዘባዊ ሓገዝ ተገይሩ። ሎሚ ብዝተገብረ መርመራ ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ማሊ ብሽበራዊ መጥቃዕቲ ብውሕዱ 130 ሰላማውያን ሰባት ተቐቲሎም። ቅልውላው ሊብያ ንምዕራፍ ክካየድ ዝቐነየ ሕቡራት ሃገራት ዝወደቦ ኣኼባ ብዘይ ፍረ ተበቲኑ። ሰራሕተኛታት መጓዓዝያ ባቡር ምድሪ ብሪጣንያ ሰፊሕ ናይ ተቓውሞ ሰልፊ የካይዱ ኣለዉ። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ ምሸት።